ዲያረይ፣ ምስቲ ብልቢ ዝፈትዎ ኣፍቃሪየይ ዘባእሰና ሰብ መን ምዃኑ ዝፈለጥኩላ ምሸት ነይራ። ናይ ዘለኣለም መንደቕ ጽልኢ ነዲቑ ዝፈላለየና ሰብ መን ምዃኑ ምስ ፈለጥኩ ዝሕዞን ዝጭብጦን ጠፊኡኒ። ዲያረይ፣ ከይትግረሚ፣ ነታ ኣብ ገጻትኪ ልዕሊ ማንም ግዘ ሹማ ዝወቀርክዋ ሜዶን መሓዛይ ኮይና ጸኒሓ። መቸም ብረኣይ ካብ ዘዕልበልኪ ነዊሕ ግዜያት ሓሊፉ። እንታይ ኢለ ኸሞ ክጽሕፈልኪ? ብረኣይ ኣልዒለ ክጽሕፈልኪ ይሓስብ እሞ ይኸብደኒ። ምኽንያቱ ብረኣይ ንሓሳባተይ እምበር ንብዓተይ ክትሕንጥጦ ኣይትኽእልን እያ። የዒንተይ ቆሊዖም ገጸይ ባዕዚዙ ኣዲኣ ዝሞተታ ህጻን መሲለ ኣለኹ። ካብ ዓራተይ ተሲአ ኣብ ቅድሚ መስትያት ጠጠው ምስ በልኩ ኣነ ኮይነ ኣይተሰምዐንን። መንፈሳ ዝተደሃለት መልኣኻ ዝሃደማ ጽልልቲ መሲለ ኣለኹ። ሓደ ምሸት ሲራከይ ሰዓት ፈልዩ ኣብታ ቀጻሊ እንራኸበላ ካፌ ክንራኸብ ምስ ቆጸረኒ፣ ከብከብ እናበልኩ ኣብ ሰዓተይ ተረኺበ። ከም ቀደሙ ሰዓቱ ኣኽቢሩ ዝመጸኒ ግን እቲ ኣነ ዝፈልጦ ሲራከይ ኣይነበረን። ዝሕበነሉ ምጩው ፍሽኽትኡ ካብ ገጹ ኮብሊሉ ተጸዊጉ ነበረ። ከም ናይ ወትሩ ኣመሉ ሓቒፉ ክስዕመኒ እናበልኩ ግን ኢዱ ንሰላምታ ዘርጊሑ ተቐመጠ። ዘልመደኒ ኣርማኒ ዝዓይነታ ጨና ኣብ ነብሱ ኣይነበረትን። ወትሩ ክልከያ ዝመኽሮን ኣብ ኣፍ ልቡ ምስ ወደቅኩ ከስተማቕራ ዝምነያ ጨና ምስ ኣፍቃሪየይ ኣይነበረትን። "ከመይ ቀኒኺ?" ሓተተኒ ከይተገደሰ። "ከመይ ወሪሕኺ?" ክብለኒ ምሓሾ። እታ ፍቕረይ ትብል ዘልመደኒ ናይ ቅብጥሮት ቃል ኣብ ቦታ ኣይነበረትን። ቅድሚ ሰሙን ኣቢለ ከም ወቕታዊ ዝቀያየር ዝነበረ ባህሪኡ ድቃስ ከሊኡኒ ኣደዳ ንብዓት ምስ ገበረኒ ኮፍ ኢልና ክንዘራረብ ሓቲተዮ። ዕጢጠይ እናበለ ሕራይ ኢሉኒ። "ጽቡቕ ሲራከይ" መሊሰሉ። እቲ ምቅይያሩ ንዓይ ሃንደበት ዘይኮነ፣ ሰሙናት ምቕጻሉ ካብ ስክፍታ ሓሊፉ ንፍቕርና ብኣሉታ ከይጸልዎ ፍርሒ ነይሩኒ። "ሲራከይ፣ እንታይ ኢና ንኸውን ዘለና?" ምስ ሓተትክዎ፣ ቆፎኡ ከም ዝተተንከፈ ንህቢ ብሕርቃን ኣዕለበጠ። ድሕሪኡ ተባዕታይ ሓላፍነቱ ገዲፍዎ ባዕሉ ክዛረብ ክጽበዮ ነይሩኒ። "እንታይ ዝኾንና ይመስለኪ?" ተገምጢሉ ሓተተኒ። ኣነ ክሳብ ሕዚ ዝኾንክዎ የብለይን። ዝኾነ ዝገበርክዎ ኣበሳ እንተሃልዩኒ ቅድሚ ዝኣገረ ይቕረ በለለይ። ንድሕሪ ሕዚ ድማ ጌጋይ ከይደግሞ ሓጢኣተይ ንገረኒ። ብዝተኻኣለኒ መጠን ንልቡ የርስርሰሉ እዩ ዝበልክዎ ቃላተይ ተጠቒመ ተወከስክዎ። ሓደ ግዘ ንዓይ ጥራሕ ኢልኪ ጥራሕ ከም ዝተፈጠርኪ ዝነገርክኒ ምኡዛት ቃላትኪ ስለ ዝረሳዕክዮም ሎሚ ንልብኺ ደጊምኪ ብምስማዕ ክተዘኻኽርያ የድልየኪ ኣሎ። ተዛሪቡ ካብ ቅድሚኡ ዝነበረት ማክያቶ ኣልዒሉ ሓንሳብ ፊት ምስ ኣበላ ኣቐመጣ። እመነኒ፣ ዋላ ድሕሪ ሞትና ካልኣይቲ ዓለም እንተሃልያ ኣብኣ እውን ናትካ ኮይነ ክነብር እየ ዝደሊ፣ ተማሕጸንክዎ። ዋላ ብእምነት እንተኸሰሰኒ ምእንቲ ፍቕርና ክብል ብዓቕሊ ክወጾ ነይሩኒ። ካብቲ ዝቐነኽዎን ዝወራሕክዎን ዝኸፍአ ነገር የለን። ብነብሰይ ዋላ 100 ካብ 100 ይተኣማመን እንተነበርኩ፣ ኣብ ከርሱ ተደጒሉ ዝነበረ ነገር ሓንሳብ ዝፈልጦ ነብሰይ ክኣስር ኣገደደኒ። ኣይመስለንን። እታ ዝፈልጣ ናይ ቀደም ሲሃም ኣይኮንክን። ልብኽን መሓውርክን ምስናይ ኣብዮም። ልብኺ ዋላ ምሳኻ እየ ዘለኹ እንተበለ፣ መሓውርኪ ግን ኣኽናፍ ኣውጺኦም ናብ ካሊእ ሰሊሎም። ሬድዋን መን እዩ? ሃንደበት ዘይተጸበኽዎ ሕቶ ዱብ ኣበለለይ። የዒንቱ ንዕለቱ ሓዊ ተኸዲኖም። እእ በልኩ ብስንባደ። ኣብ ልበይ ዘይነበረ ነገር እዩ ኣርዲእኒ። ንሰሙናት መመላእታ ልቦ ሸፊቱ ኣብ ናይ ጥርጣረ መንኮርኮር ከም ዝሓኩር ዝገበሮ ነገር በረሀለይ። ነዚ እንተኾይንካ ከብርሀልካ እየ ሲራከይ። ካብቲ ዝተወከስክዎ ሃውሃው ፍኹስ እናበለኒ፣ ሃንደበት ግን ካብ መንበሩ ብድድ በለ። ክሳብ ሕጂ ብልበይ ዝሰማዕኩኺ ይኣኽለኒ። ሕጂ ግን ብእዝነይን ዓይነይን ጥራሕ ክምስክር ግደፍኒ። ብርክት ዝበሉ ስእልታት ካብ ጅቡኡ ብምውጻእ ናብ ጠረጴዛ ፋሕ ኣበሎም። ዓይነይ ዝረኣዮ ክኣምን ኣይከኣለን። ኣብ ነብሲ ወከፍ ስእሊ ምስ ሬድዋን ተሓቋቒፍና ከለናን እናተዘዋወርና ይረኣ ነበረ። ካብአን ግን ሓንቲ ስእሊ ብምልዓል ኣትኲረ ጠመትኩዋ። ኣብ ቅድሚ ሬድዋን ጠጠው ኢለ ቬሎ ናይ መርዓት እናዓቀንኩ ዝተወሰደ ስእሊ ነይሩ። ርእሰይ ብኸቢድ እምኒ ከም ዝተሃረመ ጽርውርው በለኒ። እተን ስእልታት ንሜዶን መሓዛይ ጥራሕ ከም ዝሰደድኩላ እርግጸኛ እየ። ንሳ ጥራሕ ከኣ ንሲራከይ ሰዲዳትሉ። ኣንዳዕዲዐ ምስ ነብሰይ ዝወዳእክዎ ነገር ነበረ። ናብ ውነይ ብምምላስ ንሲራከይ ክገልጸሉ በተን ንብዓት መሊአን ብርቕርቕ ዝብላ ዝነበራ ኣዒንተይ ኣብ ዙርያይ ምስ ኣንደቅክዎን ክረኽቦ ኣይከኣልኩን። ድሮ ካብ ቅድሚ ዓይነይ ተወኪሉ ነበረ። ካብ ዝኣመንካዮ ሰብ ክጠልመካ፣ ዝተጸጋዕካዮ መንደቕ ክፈርሰካ ይሓይሽ ተባሂሉ ዝተመሰለ ኣብ ህይወተይ ከጋጥመኒ ብጋህዲ ርእየዮ። ዓቕለይ ምስ ጸበበኒ፣ ካብቲ ዝነበርክዎ ካፌ ንግዳም ወጽኤ። ኣብ ሰሌዳ ሰማይ ሰሪሩ ዝነበረ ደመና ከም መንደዓት ኣብ ዝባነይ ዝተሰከምክዎ ኮይኑ ተሰምዐኒ። ማይ ክረምቲ ንብዓት ደናግል እንክመስል ኣብ ዝባነይ ክጽሂ ጀመረ። ከም ኩሉ ሓላፊ መንገዲ ዝገብሮ ዝነበረ ሃዲመ ከዕቁብ ኣይመረጽኩን። ኣብ ማእከል ጎዳና ጠጠው ኢለ ኣንቃዕሪረ ክልተ ኣእዳወይ ዘርጋሕኩ። ዎ ዝናብ ሰማይ ንመሬት ዘይኮነስ መንፈሰይ ኣሕድእ። ሰሪ መሓዛይ መዓረይ ኣብ መዓሙቕ ከርሰይ ተኣጒዱ ዘሎ ሃልሃልታ ሓዊ ጠሸሽ ጠሸሽ ኣቢልካ ኣጥፍኣለይ ተማሕጸንክዎ። ዓይነይ ይነብዕ ኣሎ፣ ሰማይ እውን ምሳይ ሓቢሩ ጀለም ይብል ኣሎ። ሜዶን ጻዕዳ ዝሕብሩ ዓለባ ልበይ ጸለሎ ቀቢዓትለይ። ምሕዝነትና ነባሪ ክኸውን ከም ዘይበልኩስ፣ ንስኺ ግን ብዘይ ቀልዓለም ምሕዝነትና ደርቢኺ ቆፎ ስቅያት ክኸውን ፈሪድክለይ። ስለምንታይ ኢና ደቂ ሰባት ሓደ ዘይኮና? እቲ ፍቕሪ ዝቕበል ፍቕሪ ክልግስ፣ እቲ ቅንዕና ዝተመጠወሉ ስለምንታይ ኣማስይኡ ዝተገበረሉ ውዕለታን ቅንዕናን ዘይመልስ? እቲ ሓደ ከይንኸውን ዝገብረና ባህርና ድዩ ወይስ ውሽጣዊ ድሌትና? ጥራሕ ስለ ነብሲና ገዛይ ትኣቱ ነይራ ኣማኒተይ መሲላ፣ መንጢላትኒ ከይዳ ዕሽነተይ መዚና። ቀደም ተዘይሙሉ እዩ። ምስ ሲራከይ ፍቕርና ሃዱ ምስ በለ፣ ኣብ ኣደባባይ በጺሑ ከይተወረየ ከሎ፣ ዝፈትዋን ዝኣምናን መሓዛ ኢለ የዕሊለያ። ፍቕርና ከም ዕምበባ ንግሆ ከጉላዕልዕ ከሎ፣ ንስኺ ግን ምስ ጥጁእ ልብኺ ጻህያይ ኮንኪ፣ ማዕረ ማዕሪኡ በቑልኪ። ዲያረይ፣ ቅድሚ ክንደይ ገብር ብዛዕባ ሬድዋን ኣዕሊለኪ ነይረ። ሬድዋን ቅድሚ ክልተ ወርሒ ካብ ኣሜሪካ ክምርዖ ዝመጸ ወዲ ሓትነይ እዩ። ሓትነይ ኣብ ንኡስ ዕድሚኣ ገዲፋቶ ምስ ዓረፈት ብሓንሳብ ዓቢና። ካብ ክቱር ቅርርብና ፍቕርናን ድማ ዝርእየና ዘበለ ክልቴና ኣሕዋት ዝኾንና ይመስሎ ነይሩ። ወዲ 17 ዓመት ምስ ኮነ ዓባይ ሓትነና ናብ USA ወሲዳቶ። ክምርዖ ምስ መጸ ድማ ፍቕርና ከም ቀደሙ ነይሩ። ዲያረይ፣ ሜዶን ግን ነዚ ኩሉ እናፈለጠት ብድሕሪ መጋረጃ ተኸዊላ ንሲራከይ ካልእ እያ ትብሎ ነይራ። ንዓይ ክምርዖ ከም ዝመጸ ድማ ሓቢራቶ። ሲራከይ ከኣ ኩሉ ዝበለቶ ኣሚኑ ንዓይ ጓና ገይሩኒ። ዲያረይ፣ ንሲራከይ ልዕሊ ሜዶን ኣነ ንልቡ ዝቐረብኩ ሰብ እየ። ሲራከይ ግን እቲ ክንዲ ኣድማስ ዝስፍሓቱ ልቦንኡ ርሑቕ ኣማዕድዩ ክሓስብ ኣይፈቐደሉን። ጣዕሚ ፍቕሪ ዘፍለጠኒ ናይ ፍቕሪ ንጉሰይ ሎሚ ግን ባርያ ስቅያት ገይሩኒ ተሪፉ። ሲራከይ፣ ካብዛ ዘለኽዋ መርከብ ቃንዛ መልሒቕካ ሰዲድካ ኣውጸኒ። ሜዶን፣ ኣብ መንጎ ክልተ ፍቑራት ክትኣትዊ ከመይ ደፊርኪ? ኣምላኽ ዋሕስ ፍቑራት ምዃኑ ኣይፈለጥክን ዶ? ኣነን ሲራከይን ክልተ ዘይኮና ዝተፈላለና ሓደ ኣካል ኢና ነይርና። ፍቕረይ ንሲራክ ዘይቕየር፣ ኣብ ትሕቲ ዝኾነ ኩነታት ዘይጎድልን ነይሩ። ኣነ ዘይኮንኩ ነቲ ንዓይን ንሲራክን ዘራኸበ ናይ ፍቕሪ መልኣኽ ባዕሉ ይፍረደልኪ። ኣብታ ሕሞት ቃንዛይ እሕሕታይ ዝርድአለይ ሓደ እንኮ ፍጡር የለን። ዝተሰበረ ልብን ኣውያት ድኻን ሓደ እዮም። ክልቲኦም ዝሰምዖም ኣይረኽቡን ኢለ ምስ ነብሰይ ደምዲመዮ። ኳና ልበይ ብፍቕሪ ሲራክ ሓደሽደሽ ክብል ከሎ ኣብ ጎነይ ነይርኪ። ሎሚ ግን ብኣንጻሩ ዋልታን ጽምራን ሒዝኪ ክተድምይኒ ልዕሊ ማንም ግዘ ተዓጢቕክለይ። ዝገርመኒ ነገር ግን ኣባኢስክና ክተብቅዒ ተመሊስኪ ኣፍኪ መሊእኺ ከም ተፍቅርዮ ደጋጊምኪ ምዝራብኪ እዩ። እታ ልበይ ከመይ ድያ ቀሊላትኪ? ካብ ክፉእ ዝገብሩኻ ክፉእ ዘላምዱኻ ክብሉ ሰሚዕኺ ኣለኺ። እንተ ኣነ ግን ካብ ምፍቃረይን ካብ ምሕላመይን ግን ኣይከቋርጽን እየ። ኣበይ እሞ 1000 ልብታት እንተዝህልዋኒ ብምሉአን ኣብ ምፍቃር መዋፈርክወን ነይረ። ምስ ሲራክ ዝጀመርኩሞ ሓድሽ ህይወት ከም ፍቕሪ ኣብርሃምን ሳራን ይጽንዓልኩም። ፈልፋሊት ዒላ ፍቕረይ ድበን ከዲንክያ፣ እንታይ ህይወት ኢኺ ክተሕልፊ? ከቋርጾ ኣሸጊሩኒ ኣሎ። ዲያረይ፣ እዘን ናይ መወዳእታ መስመራት ኣብ መደቀስየይ ተመሊሰየ ዝጽሕፈኪ ዘለኹ። ድቃስ ከኣ ክመጸኒ ደልዩ። ኣጆኺ ግን ሜዶን፣ ትክ ዝተበልኩ ኣብ ዝኽረይ ነባሪት ካብ ምዃን ዝዓግተኪ የለን። ንሲራከይ ኣብቲ ከውታ ለይቲ ክፍንዎ ከለኹ ዝብሎ ዝነበርኩ ሓረግ ኣዘኪርክኒ። መተርኣሰይ ኣመቻችየ ይድቅስ ኣለኹ። እንተ ንስኺ ግን ደረት ኣፍ ልቢ ሲራክ ተተርኢስኪ ደቅሲ። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።